بجمال بلادي هنا أحببت عيونك يا ريت يا ريت يا ريت القلب عليك يزيد ضنا وأعالج دمعي تثبيت يا ريت يا ريت ريتا ريني يشهد ربي حبي أبدا مكتوب ريتا ريني يشهد ربي حبي أبدا مكتوب يا عقد المرمر يا تاجا يزدان به جيد الراقي يا عقد المرمر يا تاجا يزدان به جيد الراقي يا قصة شعب أريتريا يا وهج الثورة الدفاقي ريتا ريني يشهد ربي حبي أبدا مكتوب يا عقد المرمر يا تاجا يزدان به جيد الراقي يا عقد المرمر يا تاجا يزدان به الجيد الراقي يا قصة شعب أريتريا يا وهج الثورة الدفاقي ريتا ريني يشهد ربي حبي أبدا مكتوب هل تذكر أسمر يا ريتا إذ كانت تحلو الأزمان سلام تخطاتلتنا إذا channel كما يتخونوا صبوك تكونوا ناي وتر تمنيتنا بحقنانيو لومون كم وترو أزيو ما قدس زيناتاتن عميق تنتنان حزنا لكم متسينا لنا كساب موداتا مدبنا مسانا كتصنحو بخبرنا عدمكم أقد تستمع بالتات بدرجة علم أبزوبانا أبكرنا أفريقيا بفلاي دما ኤርትራ ተወስዶ ዘላ ስጉምቲ ብኩሉ መንገዲ ናይ ዲፕሎማሲ ናይ ሽርክነት ከምኡ ድማ ስትራቴጂካዊ ምንቅስቃስ ናይ ኤርትራ ብሰፊሑ ክንርኢና ናይ ሎሚ ናብ ናይ ኤርትራ ኣካይዳ ዘተኮረ ሰፊሕ ትንተና ክህልወኒ እዩ ላይክ ምግባር ሰፖርት ምግባር ኮሜንት ብምፅሓፍ ሰብስክራይብ ብምግባር ክድግፉና ትኽእሉ ስራሕና ድማ ከም ወትሩ ብክብሪ ንዕድመኩም ስለቲ ኩሉ ትገብርዎ ድማ دقيقة دقاقي ما كيمز قنكم كحال فايدة لنا بزح صراحة بزح دخامنيو إنا نفس السلونا عقم بكو عنك خون دقفكم دما أي فليو نزي كان لابلنا مجمريا تقديم الشكر للقيادة في أريتريا والسيد الرئيس السياس وللشعب الأريتري على الدعم المستمر الذي ظلوا يقدمونه للشعب السوداني. شكرا السيد الرئيس السياس، شكرا الشعب الأريتري. قصدي من هذه الزيارة تقديم أوكي زي حدا كابتي أبي أقدر أسمع بالي أبزبانا زولينا نرزلنا البرهان ناب كتم أسمرا كم زمسة زينا رينا لنا من البعض إذا قد دايزي إرترا أبقى داينا السودان انت عينت أبركتو كم زلوا بزو حسب بتغكل لنيا مسلناتو ويون تغكل لنيا حبريتا كم زي بلو ردويو إرترا كم ترى هجر تدقفو زلا ويون تتبابع زلا ويون أجوكم تبدلا غيرو دوزو سبالو نا إرترا قد سندقن نزي نايا سودان حيلي سراويت سودان بفلاي من يزدقفو زلو ويون سلمنتايو بقصبات كم زي عينت عوتات كم جمري كاب معاس جميري خنزلو تزي كم جميرو ندري لنا قد حدا توارح نبي إرترا جيشو متيو كم زنبري let's see one by one بجبتك نزارب كم فتن ازيا تذكروا عند عرقينكم قد مستوى السنة وارح بس يسال 4 وارح كابز حج موجشاناتو نبي إرترا متيو حدا قد داسو زخون ركب جيروم أب قدناتاتنا يسمرا مورال بزلو ومن قدي حدا هزبي حدا سراويد بزبلج روحنا السودانويان أب قدناتاتنا إرترا ونقول لها السودانويان أب إرترا زلو نتي مرحها قروم كمون حدا أقد أساس ممع كم استقبره زرقي فيديو رينا سئل رينا نيرنا كابتها مدرختها مستملة سأل برهان قد تاو مدكعت زجمري عوت كارتون تقوصاصير حجدما ناب معراب سودان قصو تبقيسو خمزة لينا نرزالنا maybe أبزو قدنا اسمرا أزيرو شاهي أستيوم أجو خايلوم سلسل دوات راي كمزة عينت عوات كمزة غلي لزقم مسب كمزة رقص أنياتاتنا
ኤርትራ እንታይ ዓይነት ሓገዝ እያ ጌራትሉ ዘላ we don't know ካብኡን እንየው ካብዛ ርክብ እዚያን እንየው ግብፂ መፂኡ ሪእዎ ኸውን ወይ ምስ ግብፂ ተራኺቡ ይኸውን ግን very very consequential ወይ እውን ልዑል ለውጢ ከምፅእ ዝኽኣለ ኣብታ ኣሰላልፋ ወይ እውን ወታደራዊ ውፅኢት ናይ ግብፂ ናይ ሱዳን ኣብ ምስቲ ናይ ዳዕማ ሸሪዕ ዝግበር ዝነበረ እዛ ርክብ እዚኣ ከም ዝኾነትን ሓደ ኣገዳሲ ውሳነ ከም ዝተገበረን እቲ ዝተገበረ ውሳነ ድማ ክትውስን ሓደ እዩ ውፅኢት ከምፃልካ ግን ካላርሲ እዩ ስለዚ ኤርትራ እንተ ኣትያ ነኺሳ ወይ እውን ኤርትራ ኣሚናትሉ ንዝኣተወት ነጥ በመቐይሮ ክትገብር ትኽእል ሃገር እያ ladies and gentlemen ኤርትራ ዝበሃል ኣብ ቀርኒ ኣፍሪካ ክገብርን ክገድፍን ዝኽእል ሓይሊ ምዃኑ ርግፀኛታት ክንከውን ኣለና ሓንቲ ደርፍላ ኩሉ ግዜ ዘምፃልኩም ኣብ ድሕሪቱን ከምፃልኩም ክፍትነ ናይ ረዘና ዓለም ንሕና ኢና ገበርትን ሓዳጊትን ዝበላ this is true ኤርትራ ኣብ ቀርኒ ኣፍሪካ ገባሪትን ሓዳጊትን እያ እንተደልያ ክትገብር ትኽእል እንተደይደልያ ድማ ክትገድፋ ትኽእል ኣብይ ኣሕመድ by the way እዚ ዘረባ እዚ ብኩሉ መንገዲ ክንሪኦ ክንፍትን ስለ ዝኾንና ዕምቆት ዘለዎ ትንተና ከበኩም ክፍትነ ኣብዚ ኣብ ኤክስታይለ ፖስት ገይረ ነይረ ኣብ ቀርኒ ኣፍሪካ ማይክሮፎን ዓብ ዘለዎ ዘይኮነ ንእሽተይ ማይክሮፎን ዘለዎ ንእሽተይ ዝዛረብ ብተግባር ካብ ብኣፉ ንላዕሊ ግን ተግባራቱ ዝዛረብ ናይ ሰላም ሓይሊ እንተሎ ኤርትራ ዝበሃል the silent anchor of peace in the horn ኢለ ፅሒፈ ነይረ ነታ ኣቶ የማነ ገብረ መስቀል መራሒ ናይ ሱዳን ናብ ኤርትራ ከም ዝኣተወ ዝገልፅ ንዑ ሪትዊት ገይረ ናተይ ፖስት ገይረሉ ማለት እዩ እንታይ ዝኸ while the world watches the horn of Africa burn ዓለማት ማእከላይ ምብራቅ ቀርኒ ኣፍሪካ ክቃፀልን ኩሉ ግዜ ኣብ ኩናትን ሓሸውየን ክነብር እናመረፀ ከሎ ኤርትራ ግን ቀፃልነት ዘሎ ፀገም ናብ ርቃት እትወስድ ሃገር እያ ብኸመይ እንትሕልና ጀነራል ዓብዱልፈታሕ አልቡርሃን ናብ ኤርትራ መፂኡ ከም ዘሎን እዚ ድማ ሓደ ካብቲ ኣብ ልዕሊ ኤርትራ ተራ ናይ ኤርትራ ኣብ ሰላም ርቃት ናይቲ ሃገር ዘለዋ ዘጉልሕ ምዃኑን ብቃላቱ ድማ ንኤርትራ ከመስግንን ከመጉስን እየ መፂኡ ኣለኹ ብምባል ገሊፅዎ ኤርትራ ዓዊላ ትዛረብ ዘይኮነ ብተግባር ግን ዲፕሎማሲ ናይ ኤርትራ ጭቡጥ ዝኾነ ዲፕሎማሲ ውፅኢት ከምፅእ ዝኽእል ንዞባዊ ርቃትን ሓድነትን ድማ ዝቕፅል እዩ ኤርትራ ኢዳ ዝኣተወትሉ ኩናት ጠጠው ክብል መፍትሒ ክርከብ ኣብይ ኣሕመድ ኣብዚ ፀቂሰ ኣለኹ ሎሚ ኮነ ሓምሊ ኮነ እንዳ ኢትዮጵያውያን እንዳ ጠላማትን ደቂ ማይ ጠላሚት ዝብል ቃል ኣላ ኣብ ትግርኛ I think ናብ ሓደ ቦታ ጥራይ ክትጥቀመላ ትኽእል ኣብ 4 ኪሎ ዘሎ መራሕቲ ንሳቶም በዛ ቃል እዚኦም ክግለፁ ዝኽእሉ እምበር ናይ ኣብይ ኣሕመድ ክእዉ ከሎ ኣብ እግሪ መራሕቲ ኤርትራ ምስ ወደቐ ሰራዊት ናይ ኤርትራ ኣብ ውሽጢ ኢትዮጵያ ኣትዩ ነቲ ን4 ኪሎ ዝኸይድ ዝነበረ ሓይሊ ናይ ህወሓት ጠጠው ኣቢሉ ነታ ኩርስናቱ ዘደላደለሉ ሰራዊት ናይ ኤርትራ እዩ ነይሩ እዚ ድማ ጆርጅ ደስ ስለ ዝበሎ ወይ እውን ተሃዲድ ክኸውን ስለ ዝኾነ ዘይኮነ ኣብይ ኣሕመድ ብቃላቱ ጀነራላቱ ድማ ብተፈላለየ መልክዕ ከመስግኑ ከለዉ ኣብዚ ቪድዮ ሰሚዕናዮም ኣለና ብዙሕ ግዜ ስለዚ ኤርትራ ገባሪትን ሓዳጊትን እያ ሶማልያ ፈርከሽከሽ ክትብለሉ ኣብ ትደሊ ዝነበረት ኣገዳሲ ውሳነ ወሲዳ ዝበለፀ ሰራዊት መልሚላ ነታ ሃገር ልውላውነታ ንክሕሉ ዝኽእል ናይ ሰማያ ናይ መሬታ ናይ ባሕራ ሓይሊ ካልኦት ሃገራት ሚልዮናት ይብናኩም ብላብላ እናበሎ ብድራማ ክፅዋትሎም ከለዉ ብጭቡጥ ነቲ ህይወቶም ክቕይር ዝኽእል ካብቲ ዘይብላ ፀጋታት ናታ ኤርትራ ውፅኢታዊ ስጉምቲ ዝወሰደት ከም ህዝቢ ኤርትራ ዝሓልየልና የለን ክብል መራሒ ናይ ቀደምን ናይ ሕጅን ክልቲኦም ዝበልዎ እዩ ስለዚ ኤርትራ ማለት ኣገዳሲ ሓይሊ ዘለዎ ኣገዳሲ ሓይልን ወሳኒ ሓይልን ለውጢ ክገብር ዝኽእል ሓይሊ ዘለዎ መንግስቲ ኣብ ኤርትራ ከም ዘሎ ክትኣምኑ ክትክእሉ ኣለኩም እንታይ ኢለ ወዲየ ነይረ እዚ ኢንተርናሽናል ኮሚኒቲ ዝበሃል ከም ዘሎ እኳ የጠራጥረንን ድዩ እንተሎ ኮይኑ ንኤርትራ ኣብ ቀርኒ ኣፍሪካ ይኹን ኣብ ዞባ ናይ ቅሒ ባሕሪ ሰላምን ርቃትን ዝደሊ እንተነይሩ ምስ ኤርትራ ክሰርሕ ንኤርትራ ንቅድሚት ንኸምፅእ ንኤርትራ ከጣቅዓላን ከመጉሳን ክድግፋን እንዳዩ ዝግባእ እምበር ኣንፃር ኤርትራ ክኸይድ ኣብ ማይ ተገብአን እቲ ሓቂ ግን ኬያስ ውግን ዕግርግር ናይ ቀርኒ ኣፍሪካ መክሰብ ስለ ዘለዎ ኤርትራ ተገብሮ ሰላምን ርቃትን ኩሉ ግዜ ምስቲ ናቶም ረብሓ ስለ ዝገራጮ ኩሉ ግዜ ናይ ኤርትራ ሰላም ብሕማቅ ክተቕስዎ ዳዮም ዝመርፁ ብምባል ፖስት ገይረ ነይረ ብዙሓት ሰባት ሼር ገይርኩማ ስለምንታይ እዚ ኣድላይነት ዘሎ ናትና ኮሜንተሪ ኤርትራ ካልኦት ክዛረቡላ ክንደሊ ፅቡቅ እንድዩ ንሕና ግን ናትና ክንፅሕፍ ክንክእል ኣለና ንመለስ ናብ ታርስቲ ብኩሉ መንገዲ ክርየ ኤርትራ እዚ ትገብራላ ዩኬ እንታይ ይገብራሎ ብዝረአዩ ኤርትራ ጉዳይ ናይ ሱዳናውያን ባዕሎም ንክፈትሕዎ ሰራዊት ናይ ሃገር ሰራዊት ስለ ዘድልያ ነቲ ናይ ሃገር ሰራዊት ኣሰልጢና ኣጆኹም ኢላ እንታይ ከም ዝሓገዘት እውን ኣይተዛረበት ክረዲት ሃቡን እውን ኣይበለትን ኩሉ ትገብሮ ብሰላሕታይ ነይሩ ውፅኢት ግን ከምፅ ንሪኦ ኣለና ሻዕብያ ዝኣተዋ
ሓንቲ ጓል ነራ ሻዕብያሲ ክትዛረቦም ክፀርፎን ትኽእል ግን ኣብ ባይታ ውፅኢት ምስ ገበረ ጥራይ ኢኻ ትርእዮ ኢላ ዝገለፀቶ ሓቂ እንታይ ንርኢ ኣለና ዩኬይ ከንታይ ገብረ ይሓስብ ኣሎ ንሱዳን ከይዓደመ ንኢማራትን ንካልኦት ሃገራትን ዓዲሙ ኮንፈረንስ ከካይድ ይሓስብ ኣሎ ዝሕዝን እዩ ኣብ ነቶም ሰቡራይ ገዲፉ ካልኦት ያ ዩኬሲ ገዛኢ ሃገር ናይቲ ሃገር ዝነበረ እዩ ካብ ዩኬይ መፍትሒ ክመፅእ ኣይከልኒ ቁፅሪ ሓደ ጠፊሹ ዘሎ ቁጠባን ናይ ሞራል ባንክራፕሲ ኣጋጢምዎ ዘሎ ሃገር ምዃኑ ኢና ንርኢ ዘለና ኣብ ጉዳይ ናይ ዩክሬን ሌላ ዓቕሙ ክመጣጠን ንነገራት ናብ ሓዊ እምበር ናብ ሰላም ክመፅእ ክወስድ ዝኽእል ሃገር ከም ዘይኮነ ርኢና ኣለና ኣብ ኤርትራ ዝተኸተሎ ኩነታት እውን እንተኾነ ኤርትራ ንሓዋር ከም ሃገር ከይትቐውም እቲ ዝኸፍአ ስራሕ ጥልያን እዩ ዝነውሐ ገዚእና ናይ ጥልያን መግዛእቲ ምስ ናይ እንግሊዝ ክወዳደር ከሎ ግን ትዝበለፀ እዩ ነይሩ ጥልያንሲ ሓዲ ኸማን ገዲፉ ዩኬይ እንታይ ገዲፉ ክፍኣ ተንኮል ስርቂ ንሓሰድካ ምጥፋእ ንሓሰድካ እናተቓተልካ ምንባር ነዚኣ ገዲፉ ሓድግናቱስ እዩ ነይሩ 10 ዓመት ገይሩ ክፍኣ ጥራይ ገይሩ ኤርትራ ክትርመስ ዳ እምበር ክትምዕብል ኣይደለየን ክሳብ ሎሚ ድማ ድሕሪ ናፅነቱ እንተኾነ ንዑ ይትሰርሕ ዘሎ ሕጂ ድማ ኣብ ጉዳይ ናይ ሱዳን ከም ትሪእዎ ዘለኹም ንካልኦት ሃገራት ዓዲሙ ነቶም ቀንዲ ኣባላት እቲ ሰራዊት ናይ ሱዳን ወይ እውን ኣልቡርሃን ከይዓደመ ብጉዳይ ናይ ሱዳን ኣጀንዳ ገይሩ ክዛረብ ንርኢ ኣለና እዚ እንታይ ዘርእየካ ነዚ ጉዳይ ናይ ሱዳን መብልዒ እንጀሮኦምን ንኻልእ ኣጀንድኦም ዝጥቀምሉ ብዙሓት ሓይልታት እዮም ዩኬይ ዝበሃል ኣብዚ እዋን እዚ ኢማራት ዝበሃል ከም ድሌቱ ክቆፃፀሮ ዝኽእል ሓይሊ እዩ ምክንያቱ ኢማራት ገንዘብ ኣለዎ ፅልዋ ኣለዎ ዩኬይ እንታይ ኣለዎ ሽም ጥራይ ኣለዎ ሽም እዩ ዘለዎ ካልእ ገብሮ ዝኽእል የለን ቁጠባ ናቱ ዓነውነ ብላ ኣሎ ኢማራት ተዋሕደ ቁጠባ ናቱ ኣብ ፅቡቅ ደረጃ እዩ ዘሎ ስለዚ ብክልተ መንገዲ እንታይ ዝረአ ዘሎ እዚ ሓደ ካብቲ ደ ጋርዲያን ኣውፂዎ ዝነበረ እዩ ናቶም ቀንዲ ሰቡራይ ገዲፎም ንካልኦት ዝገብሩ ዘለዉ በዓል ኢማራት እንኮላይ ኣብ ጀኖሳይድ ዝኽሰስ ዘሎ ሃገር ኣብኡ ተዓዲሙ እንካ ንዓ እንታይ ትገብር እንታይ ትብል ክበሃል ይውዕል ኣሎ እዚ እንታይና ደርእየና ዘሎ ኣብዚ ዘበን እዚ ሓያል ተዘይኮንካ መስሓቅ ሸራፋት ኢኻ ትኸውን በላዕትኻ ወይ እውን እቶም ንጥፋኣትካ ዝደልዩ ኣብ ቅድሚኻ ክዛረቡን ክምድሩን ወላ ሓንቲ ክትገብር ዘይትኽእል ኢኻ ትኸውን ስለዚ another one ኢማራት ዝበሃል ምዝያ ተሓይዘ ክንሪያ እሞ ናብቲ ካልእ ዞባ ጉዳይ ክንሰግር Director at Conflict Insights Group. He joins us from Perugia in Italy. Many thanks indeed for taking the time to speak to us. Now, we're going to hear more from the UAE in the coming hours in its representation at the court. But it has said that this case lacks any legal or factual basis. What's your response, given your research makes up part of the case? Right. I think that one of the important things to note about this part of the case that this is really a preliminary hearing and the threshold is quite low. So the question at this stage of the hearing is whether or not the court has jurisdiction to even hear the case. Can this case even continue? So Sudan... እዚ ኣብ ICJ ዝበሃል Court of International Justice ዋላ ገለይ ዝበሃል ኣብኡ ንኢማራት ሱዳን ከሲሳት ኣላ ብህልቂት ምፍፃም ማለት እዩ ወይ እውን ህልቂት ንክፍፀም ኢዳ ዝሓወሰት ሃገር ብምባል ከሲሳት ኣላ ኢማራት ድማ ዳርጋ ኣብቲ ጉዳይ ናይ ሱዳን ኢድ ከም ዘለዎም ኩሉ ሰብ ይድፈልጥ ብብዝሒ ገንዘብ ገይሮም ንኤንጂኦታት እናከፈሉ ነቲ ኤጀንሲስ እናከፈሉ ንነፍሶም ካብቲ ክስን ካብቲ ፀለመን የጥሕንዋ ኣለዉ ልዕሊ ኩሉ ድማ ምስ እስራኤል ስለ ዝኾኑ እቲ እስራኤል ድማ በቲ ዘለዎም ናይ ኣሜሪካ ጭዋዳ ገይሩ ይሽፍነሎም ከም ዘሎ ኢና ንርኢ ዘለና እንተኾነ ኣብ ዓቢ መጋባያ ጉዳይ ናቶም ብህልቂት ንክኽሰሱ ገይሩ ኣሎ ICJ ኢንተርናሽናል ኮርት ኦፍ ጃስቲስ እዩ ስለዚ እንታይ ኢና ንርኢ ዘለና ሱዳን ኣብቲ መጋባያ ቀዳማይ ክፋል ዝኣክል ሓበሬታ ኣለና እዛ ሃገር እዚኣ ንክትክሰስ ክብል ከሎ ድሮት ጉዳይቲ ኣብ መጋባያ ክበፅሕ ምኻሉ ነቲ ኢሜጅ ናይ ኢማራት ክፈጥሮ ዝኽእል ናይ ሰላምን ናይ ቱሪዝምን ናይ ቴክኖሎጂን ናይ ምዕባለን ናይ ርግኣትን ናይ ኢንቨስትመንትን ክኸውን ዝደልዮ ዘሎ ኖ ናይ ደም መፍሳስን ናይ ስርቅን ናይ ገበንን ናይ ካልእን ከም ዝኾነ ንዓለም ዘፍልጥ ጉዳይ ኢና ንርኢ ዘለና ስለዚ ኣብ መወዳእታ ኢማራት ዝበሃል ሃገር ኣብ ኢትዮጵያ ዝኽተሎ ዘሎ ነዚ ዞባ እዚ ደጊምና ክንሪዮ ኩሉ ግዜ ክንሪዮ ዝደሊ እዚ እቲ ቀርኒ ኣፍሪካ ዝበሃል ቀርኒ ኣፍሪካ ዝበሃል ፅቡቅ ጌርኩም ረእይዎ ኤርትራ ኣላ ሓደ ኣገዳሲ ክፋል ናይቲ ቀርኒ ኣፍሪካ እንኳላይ ምስ ጅቡቲ ኮይና እቲ ስትራቴጂካዊ ቦታ ኣብ መንጎ እዚአን ክልተ ሃገራት ክህሉ ከሎ ሱዳን ዝበሃል ክንዲ ምንታይ ኣገዳስነት ኣለና ምስ ኣልቡርሃን ዝግበር ዘሎ ንብሎ ዘለና ድማ ካብዚ ዝብገስ ኣልቡርሃን ዝቋፀሮ ዘሎ ክፋል ናይ ሱዳን እቲ ምስ ኤርትራ ዓብ ርክብ ዘለዎ ልዕሊ ኩሉ ድማ እንኳላይ ንኢትዮጵያ ምስ ኢትዮጵያ ናብ ሱዳን ገፅካ ክግበር ዝኽእል ምትትታው ክዓፁ ዝኽእል ጉዳይ እዩ ስለዚ ኤርትራ ብመንገዲ ሱዳን ኣልቡርሃን ኣብ ኢድ ሻዕብያ ይወዲቑ ድሓን ከተሓዘልኩም ምንታን it's a very interesting time ኣብዚ ሓደ ኢትዮጵያዊ ገለ ካብቶም ድሓን መረዳእታ ዘሎ ናይ ጂኦፖለቲክስ ኢትዮጵያ
بقلتي تقرقر كم زلاي قليص انتايلو RSF and allies to hold a meeting in Nairobi لذي كينيا زبال نتي RSF زبال بجنوسايد زخصص زلو نعو كأنقد يفتن كم زلون neutrality in this region is a death wish. Ethiopia tries to play neutral as usual. Vultures like تايدبل دلو Ethiopia أي نابكو نابي ماننس أقامن زيبل neutral زخونة العما زلو حجر كونيز دل زلبل نبعلو مقابري أنا إمارات زخونة حجر سي neutral كوني مرت على بمبالغ قلت أفتينو تايبلا له بقمت علو بعلي سياسة عمسلو أزيم حدا جنياتاتي زبل زلو نقول لا مسجد سخينهم توسخ مس إيران كوينهم circling waiting to pick the bones clean ስለዚህ ታይም ዝብሉ ዘሎ ኣብቲ ከባቢ ንኢትዮጵያ ብኩሉ መንገዲ ይኸብዋ ከም ዘለው ስለዚህ እንደገና ተብላሉ አልቡርሃን isn't just Sudan's problem he is Cairo's puppet and Eritrea's pawn ስለዚህ እንታይ ማለት እዩ እዚ አልቡርሃን ዝበሃል ዘሎ መጋበርያ ናይ ሻዕብያን ናይ ግብፅን ምዃኑ ኸ ትፈልጡ ዶ ዝብል ዘሎ ነፍሶም እዩ ዝነግሮም ዘሎ እኮ ከምኡ እኮ ኣይኮነን ግን እቲ ሽርክነት ኣብ መንጎ እዚአን ዝሓገራት ዘሎ እቲ ቀንዲ ኣገዳሲ ሽርክነት ምዃኑ ኣብ ዝሓለፈ ኤርትራ ግብፂ ሶማሊያ ትራይላተራል ርክብ ገይረን ነይረን እዚ ትራይላተራል ርክብ ናይ ኤርትራን ግብፅን ርዱ እዩ ናይ ሶማሊያ ግን ንጥቕሚ ሶማሊያ ጥራይ ነይሩ ንኤርትራ ጥቕሚ ዘለዎ ኣይኮነ ነይሩ እሱ የስ ንሶማሊያ ከም ሓውዝ ብክትሕግዞ ስለደለ ኤርትራ እምበር ምስ ሶማሊያ ዘሎ ሽርክነት ናይ ኤርትራ ብዙሕ ኣገዳስነት የብሉ ናይ ኤርትራ ኣገዳስነት ዘሎ ምስ ሱዳን እዩ እዚ ኩሉ ገዳ ወሪድና ከሎ እንኮላይ ካብ ሰውራና ሱዳን ቀንዲ መናኸርያ ወይ እውን መበገሲትን መዋፈሪትን ናይ ሻዕብያ እያ ነይራ ولا ونزت مالز نبرة قداك كوتشعن شدشن ديو تشعتن جميرك صاب كوتشعن 10 منتن اتزر كابو نجر بالسودان يزعتنير ولا تمنقس أصارنا تسلف غلو اتز بناي كسلانا مبرق سودان نزلو انتز بفقاد منقسي انتز أصار منقسنا خده اتزر كابو ندادن قلن بو يزعتنير ونقول لاي كتابات يزولكم كتابات يرترى كتابات نخيتو اتو كالكيلو ماسلو زنبرو نايقولو كتابات يزولكم السون كل لاي بسودان غير يزعتنير ስለዚህ ሱዳን ማለት ኣብ ሕማቕን ጽቡቕን ኤርትራ መተንፈሲ ዝኾነ ሃገር እዩ ነይሩ ሎሚ ኾነ ሽግር ኮነ ስለ ዝኾነ ናይ ሱዳን ኤርትራ ክትሕግዝ ከላ ናይ መትከል ሕቶ እዩ ልዕሊ ኩሉ ድማ ዝሕግዛ ዘለውን ካብ ሰናይ ውዕለትን ድንጋፅን ዝተበገሰ ጥራይ ኣይኮነን እጂ እንታይ ይብላ ኣለዚ so and a road block to democracy አይ ዲሞክራሲ ዘለዎ ኣብ ዓዱ ተገርም እዩ ወሬ ጆክ if Ethiopia really wants regional its own stability and Sudan's democracy, it's time to stop the balancing act and neutrality. ስለዚህ ኢትዮጵያ ናይ በሓቂ ሰላም ናይ ዞባ ትደሊ እንተላ ክትውስን ክትክል ኣለዋ እንታይ ክውስን ሃገሩ ሰላም ዘይገበረ ካልኦት ሃገራት ድዋሱ ዘሎ ኣብ ሃገሮም ኤርትራ ዝበሃል ሃገሩ ዝተቆፃፀረ መሬቱን ሰማይን ዝተቆፃፀረ ሓይሊ ስለ ዘሎ ሰራዊት እውን ይሰድድ የለን ሓገዝ ዝኽእል እኮ ንነብሱ ተቆፃፀረ ኢትዮጵያ ውሽጣዊ ሕማሙ ክፍውስ ዘይከኣለ ኣብ ናይ ዞባ ጉዳያት ኢዱ ክእቱ ኣለዎ ኢሉ ይዛረብ ዘሎ it's a joke እቲ ጆክ ግን ይቕፅል نورمال جوك كيرنا وين هينو صدق اسكدهان بزيا كيرنا نشتي ابكالار صغي سغر كخلو زيا سمعوها بومبر لؤلاوي بايتو السودان جنرال عبد الفاتح البرهان لومي 10 ميازيا ናይ ስራሕ ምብጻሕ ንምፍጻም ኣስመራ ኣትዮም ኣብቲ ብናይ ክብሪ ሰልፊ ዝተሰነየ ወግዓዊ ናይ ምቕባል ስነ ስርዓት ፕሬዝዳንት ኢሳያስ አፈወርቂ ምስ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ኣህጉራዊ ማዕርፎ ነፈርቲ ኣስመራ ድሙቕ ኣቀባብላ ገይሮምሎም ኣብ ቦምበር ልኡላው ባይቶ ሱዳን ጀነራል ዓብዱል ፋታሕ አልቡርሃን ሎሚ ልክዕ ሰዓት 2 ድሕሪ ቀትሪኡ ኣስመራ ኣትዮም ኣብ ዝቐጸለ ሰዓታት ድሕሪ ቀትሪ ድማ ፕሬዝዳንት ኢሳያስ አፈወርቂ ምስ ኣብ ቦምበር ልኡላዊ ባይቶ ሱዳን ጀነራል ዓብዱል ፋታሕ አልቡርሃን ኣብ ኣስመራ ኣዳራሽ ሃገር ርክብ ኣካይዶም ንሳቶም ኣብ ርክቦም ነቲ ንነዊሕ እዋን ታሪኻዊ ምትእስሳር ዘለዎ ክልተኣው ዝምድና ሃገራቶም ንምምዕባሉ ንምድንፍዑን ዝያዳ ብሽርክነት ንምትእስሳሩን ኣብ ዘተኮረ ሰፊሕ ዘተካይዱን ከለው ቀንዲ መስሕብ ዝርርቦም እቲ ኣቓልቦ ዓለም ወሲዱ ዘሎ ግጭት ሱዳንን ምዕባለታቱን ከምኡውን በፂሕዎ ዘሎ ደረጃን ብዕምቆት ተዘራሪቦም ብተወሳኺ ኣብ ኣገደስትን ጸለውትን ዞባውን ኣህጉራውን ጉዳያትን ዛዕባታትን ሰፊሕ ዘተ ኣካይዶም ኤርትራ ኣብ ጉዳይ ሱዳን ሓደን ንጹርን መርገጺ ዘለዋ ንሱ ድማ ጉዳይ ሱዳን ካብ ምትእትታው ነፃ ኮይኑ ሱዳናውያን ድማ ጉዳያቶም ባዕሎም ክፈትሑን ባዕላቶም ኣማእዘንትን ክኾኑ እዩ ኣብ ዞባ ቀርኒ ኣፍሪቃ ሰላምን ርግኣትን ክረጋገጽ ሰላም ሱዳን ዘይናኣነቕ ቦታ እዩ ዝሕዝ ስለዚ ድማ እዩ ህዝብን መንግስትን ኤርትራ ኣብ ጉዳይ ሱዳን ቀጻሊ ደገፍ ዝገብር ኣብ ቦምበር ልኡላዊ ባይቶ ሱዳን ጀነራል ዓብዱል ፋታሕ አልቡርሃን ምስ ፕሬዝዳንት ኢሳያስ አፈወርቂ ኣብ ዘካየዶ ርክብ ብወገን ሱዳን ፈጻሚ ጉዳያት ኤምባሲ ሱዳን ኣብ ኤርትራ ቃዚ ባብከር ተረኺቡ ነይሩ ኣብ ቦምበር
And welcome. We begin with the latest developments from the world's youngest nation, South Sudan, which is teetering on the brink of civil war and has found itself in a diplomatic row with the United States. In the latest update, divisions are emerging within South Sudan's main opposition party, the Sudan People's Liberation Movement in Opposition, or the SPLM-IO. Now, this comes as its leaders, the first Vice President, Riek Machar, is still under house arrest in the capital, Juba. Now, the rift emerged after the SPLM-IO announced በዚህ ከምዚ ኢሉ እናሃለዎ ከሎ ጉዳይ ናይ ደቡብ ሱዳን ድማ ኣብ ሓደገኛ ኩነታት ይኸይድ ከም ዘሎን እቲ ምክትል ፕሬዚደንት ዝነበረ መሻር ስቲል ኣብ እስር ቤት ከም ዘሎን ንዑ ክትኩ ወይ ፍትኑ ከም ዘሎን ኣሜሪካ ድማ አንጻር ደቡብ ሱዳን ሓደ መጀመርያ ስጉምቲ ቪዛ ናይ ዝኾነ ይኹን ካብ ደቡብ ሱዳን ንዝመፀ ሰብ ቪዛ ተጠው ከተብሎ ምዃና ገሊፃላ ኣብ ልዕሊኡ እውን ፖሊስናታ ኣብ ልዕሊ እቲ መንግስቲ ዘሎ ኣሉታዊ ዝኾነ ስጉምቲ ትወስድ ከም ዘላን ደቡብ ሱዳን ማለት ድማ ኣብ ሰንኮፍ ዘሎ መንግስቲ እዩ ብቁጠባ ብፀጥታ ብኩሉ መንገዲ ኣብ ሪል ዝኾነ ሰንኮፍ ዘሎ ሃገር ኢና ንርኢ ዘለና ስለዚ ኤርትራ ኣብ ዝሓለፈ ናብ ከይዳ ከም ዝነበረትን ሓደ ልኡኽ ናይ ሕብረት ኣፍሪካ እውን ከይዱ ከም ዝነበረ ናይ ኡጋንዳ ፕሬዚደንት ከይዱ ነይሩ ነዚ ጉዳይ እዚ ንምትህድዳእ ፍሉይ ልኡኽ እውን ናብ ኢትዮጵያ ኣትዩ ከም ዝነበረ ብዙሕ ፃዕርታት ይግበር ከም ዘሎን ግን ኤግዛክትሊ ብዙሕ ፃዕርታት ማለት ኩናት ክጅመር ከም ዝኽእል በዚ ክትፈልጥ ብዙሓት ወገናት ዝሳተፍዎ ዘለዉ ጉዳይ that is a death sentence ምክንያቱ ብዙሓት ኣክተር ስለ ዘለዎ ኣብቲ ጉዳይ እቲ መፍትሒ ክርከቦ ይክእልኒ ስለዚ ብፍላይ ቁጠባዊ ፀቕጢ ቁጠባዊ ቅልውላው ኣብቲ ሃገር USA በቲ USAID ዝብል ዘሎ ብዙሕ ገንዘብ ዝሕግዞ ዝነበረ ሃገር እዩ ተንክቲ ናይ ኩናት ናይ ሱዳን ነዳዲ ናቶም ከም ግቡእ ይሽየጥ የለን ዋጋ ናይ ነዳዲ እውን ታሕቲ ክወርድ እዩ again ኩሉ እዚ ዝርከብ ዘሎ perfect storm ይብልዎ ሓደገኛ ንፋስ ወይ እውን ፀገም ናብ ደቡብ ሱዳን ክመፅእ ከም ዝኽእል እዩ ዝንገር ዘሎ I really hope ነዚ ጉዳይ እዚ ብዝኾነ ይኹን መንገዲ ክወፅዎ ኣብ ልዕሊ እውን እንተኾነ ሲልቫ ኬር መዓልታዊ ዝገብሮ ንጥፈታት ክትሪኦ ከለኻ ሲልቫ ኬር ኣብ ጥዑይ ደረጃ ናይ ኣእምሮኡን ይኹን ኣካላቱ ኣብ ጥዑይ ደረጃ ከም ዘየለ ትሪኢኻ ኣመና ኣርዩ ግሎ ብዕድመ እኳ ዓብዪ ይኮነን ግን ጥዕናዊ ጉዳይ ናቱ ክትሪኦ ከለኻ ኣብ ዝሓለፈ ኣብ ኣፍሪካ ኣብዚ ከምፅኦ ስለዘሰከፈኒ ጥራይ ምስ ዩዌሪ ሙሰቪኒ ክራኸቡ ከለዉ ናይ ዩጋንዳ ማለት እዩ እቲ ቪድዮ ፀዓቱ ክፃወትሉ እዮም ቀኒማ ቤክስ ክልቲኦም ሲ ክኸዱ እውን ኣይክእሉን እዮም ግደፍ ክዛረቡ ክንቀሳቀሱ ኣይክእሉን እዮም and this is very very sad ተመሳሳሊ ኣብዚ ክመልሰኩም እየ ኣብዚ ክንርኢ ከለና እዚ ዞባ እዚ ዓበ ብድሆ ይፅበየሎ ክንብል ከለና ካብ ዜሮ ተበጊስና ኣይኮናን ደቡብ ሱዳን ኣብ ሰንኮፍ ከም ዘላ ዝርገር ናይ ሕጂ ሓንቲ ክበኩም እየ እቲ ሰንኮፍ ምናልባት ፅቡቅ ገይሩ ክበርሃልና ኣብዚ ኻረዩ እዚ ኻ ሶማሊያ እዩ ዝበሃል ኣብ ሶማሊያ ሓደ ዋሽንግተን ፖስት ኒውዮርክ ታይምስ ዝበሃል ሓደ ኣርቲክል ኣውፅኡ ነይሩ እንታይ ኢሉ ኒውዮርክ ታይምስ ዝብል ቲም ናይ ትራምፕ ቲም ኣብ ክልተ ተመቂሉ ከም ዘለዎን ካብ ሶማሊያ ጠቕሊሉ ክወፅእ ይሓስብ ከም ዘለዎን ምናልባት ምስ ሶማሊላንድ ርክብ ክገብር ይደሊ ከም ዘለዎን ኤምባሲ ናቱ ኣብ ሶማሊያ ንክዓፅዎ ይጓየ ከም ዘለዎ ብካልእ ዘራርባ ናይ ኣሜሪካ ሓገዝ ጠጠው እንድሕር ኢሉ ኣሜሪካ ድማ ናቱ ፕረዘንስ ወይ እውን ናቱ ህላዋ ካብ ሶማሊያ እንተውፅይዎ ኣብ ካልኦት ፀጥታዊ ኩነታት ናይ ሶማሊያ ኣብ ሓደጋ ክወድቕ ከም ዝኽእልን ሽዑ ትርኩ ድዩ ኢማራት ድዩ ካልኦት ሃገራት ነቲ ሃገር ኣብ ምምቕቓል ዓብ ተራ ክፃወቱ ከም ዝኽእሉን እንኳላ ኢትዮጵያ ማለት እዩ ብካልእ ዘራርባ ኣብ ኣሜሪካ ተፀጊዑ ዝኸይድ ዝነበረ ሃገር the chances of survival is very difficult ነዚ ኩነታት እዚ ሰጊርካዮ ንኽትከድድ ከቢድ ክኸውን ከም ዝኽእል US ነቲ ሶማሊያ ዝበሃል ገዲፉ ናብ ሶማሊላንድ ክኸይድ ከም ዝኽእል ይሓስብ ኣሎ እዩ ዝበሃል ዘሎ አልሸባብ ድማ እናሓየለ ይመፅእ ስለ ዘሎ እንኮላይ ናብ ሶማሊላንድ ዝበሃል እውን ስጉምቲ ይወስድ ከም ዘሎ ስለ ዝረአ ዘሎ አልሸባብ ተሓይሉ ድማ ንኢትዮጵያ ይኹን ነቲ ኬንያ ዝበሃል ንክልቲኦም እውን ሓደጋ ስለ ዝኾነ ብሓደ ኮይኖም ገለተን ናይ ኬንያ ሃገራት ኬንያን ኢትዮጵያን ገለ ክገብራ ኣለዋን ይብሉ ኣለዉ እዚ ሕጂ ኢትዮጵያ ሓያል ኢሉ እዩ ኢትዮጵያ ንባዕሉ ክፈርስ ደልዩ ዘሎ ሃገር እዩ ስለዚ ኢትዮጵያ ክገብሮ ዝኽእል ንሃገሩ መድሓነ ነይሩ መጀመርያ ሕጂ እታ ቀርኒ ኣፍሪካ ረይዋ ሱዳን ካብ ሞት ናብ ትንሳኤ ገፃ ትኸይድ ኣላ በት ዘይተወደአ ገይም እዩ ምክንያቱ RSF ዝበሃል ኢማራት ዝበሃል ሃገር ዘይነፅፍ ዕላ ገንዘብ ዘለዎ ንክፋእ ድማ ሸውሃታ ዓብ ምዃኑ ዝንገር ዘሎ ክሕምስ ክፍትን ከም ዝኾነ ኢና ንርኢ ዘለና ሱዳናውያን ድማ ብግምት ምእታው ነኺስካ ነቲ ነገራት ወላው ነተዓወት ዘለዎም እውን ብመትከል ክቕፅልዎ ይኽእሉ ዶ we don't know ስለዚ ናይ ሱዳን ሕቶ ኣብ ሸንኮለላ ኣሎ ደቡብ ሱዳን ኣብ ሰንኮፍ ዝበሃል ቦታ እያ ዘላ ሰንኮፍ ስለዚ ናይ ደቡብ ሱዳን ኣብኡ ዘለኹም ተጠንቀቑ ተስፋ ንገብር ድማ ኤርትራ ፍሉይ ልኡኽ ናታ ሰዲዳ ነይራ I don't know እንታይ ክትገብሮም ከም ትኽእል ግን it's going to be very difficult
ሶማሊያ ኣመን ኣብ ሶንኮፍ ከም ዘላ ይዝንገር ዘሎ አልሸባብ ዝበሃል ንሓየለ መፃ ኣሎ USAID ቢልዮናት ገንዘብ ዝቦም ዝነበረ ጠጠው ከብሎ እዩ እንኮላይቲ ናይ ሴኩሪቲ ፓኬጅስ ዝዋሃቦም ዝነበሮ እሱ እውን ጠጠው ክብል ከም ዝኽእል ዝነገር ዘሎ ሜይቢ ቱርኪ ከምኡ ድማ እቲ ካልኦት ሓይልታት ዝሕግዝዎ ዘለዉ እንተደይ ኮይኑ እቲ ሶማልያ ዝበሃል ሕብረት ኣፍሪካ ገለመለ ከዓ ተሓጊዙ ሶማሊላንድ ዝበሃል ሓንግደፎ ኣካል ናይ ሶማልያ ስለ ዝኾነ ጅቡቲ ኣብ ጅቡቲ ብዙሕ ሰብ ዘይሰምዖ ነገር ኣሎ ዕመር ግለ ናይ ጥዕና ፀገም ኣጋጢሞ ኣሎ ናይ ጥዕና ፀገም ኣጋጢሞ ኣሎ ጥራይ ዘይኮነ ከዓ ኣብ ስልጣን ናቱ መን ይወስዳ ኣብ ትሕቲኡ ዘለዉ ይባልዑ ከም ዘለዉ ይዝንገር ናይ ጅቡቲ ዝነገረኩም ዘለዎ ስለዚ እቲ መራሒ ናይቲ ሃገር ሓሚሙ ክንደይ ግዜ ንፈረንሳ ከይዱ ተሓኪሙ መፅኡ ይበሃል ኣሎ ኣብ ትሕቲኡ ድማ ነቲ ስልጣን ናቱ ውግእ ተጀሚሩ ከም ዘሎ ኣብ ሓደ ናይ ዓሌታት ፍልልይ ኣሎ ካልኣይ ድማ እቶም ፖለቲከኛታት መን ነታ ቦታ ሓዛ ዳርጋ ውሽጣዊ ኮንፍሊክት ከም ዘሎ እዩ ዝንገር ዘሎ ስለዚ ኢትዮጵያ ድማ ናብኡ ናብኡ ክንከይድ ኢና ኣብቲ ዞባና ዘሎ ብድሆ ብንዮም ተሰጊርካ የመን ማለት እዩ ኣብቲ ዞባና ዘሎ ብድሆ ኣመነ ሕለኽላኽን ኣዝዩ ከቢድን እዩ ከምዚ ዞባ እታ እንኮ ብክልተ እግራ ረጊፃ ዘላ ፈተናታት ግን ዘለዋ ብክልተ እግራ ረጊፃ ንፅቡቕ ድማ ንፅቡቕ ብዘይ ስግኣት ክትሓስብ ትኽእል ኤርትራ ጥራያ ዘላ ኤርትራ ጥራያ ከምዚ ክኸውን እዩ ከምዚ ተኮይኑ ከምዚ ካብ ውሽጣ ፍርሂ ዘይብላ ብሰላም ንቅድሚት ክትጥምት ትኽእል ካልኦት ኩለን ኣብ ውሽጠን ቦምብ ኣለወን እዚ ቦምብ ማእሲ ፍንጀር ናይ ገሊአን ተፈንጂሩ ኣሎ ናይ በዓል ኢትዮጵያ ማለት እዩ ናይ በዓል ሱዳን ናይ ሶማል እውን ናይተን ካልኦትካ ብሕጂ ክፍንጀር ዝኽእል ኢና ንብል ዘለና ስለዚ ሃገርካን ሓድነትካን ሓሎ ክንብል ከለና ኣመን ኣገዳሲ ስለ ዝኾነ እዩ እጂ ንስገር ናብቲ ናይ ጎረቤትና መቼስ ሀሳብ አይደለም ሰው ታርዶ እያየን ነው ሀሳብ አይደለም ሀብት ወድሞ እያየን ነው ማን ነው ሀገር እያተራመሰ ያለው ታዲያ ሰይጣን ነው ከሰማይ ላይ ዱብ እያለ የወረደ ህዝቡ እያጋደለ ያለው ይሄን የሚያደርገው ብልጽግና ውስጥ የተሰገሰገ ሌባና እናንተ ውስጥ የተሰገሰገ ሌባ ነው መቼስ ሀሳብ አይደለም ሰው ታርዶ እያየን ነው መቼም አብይ አሕመድ ሓደ ጊዜ ሓቂ መልቆ እንዲሁ እቲ ፀገም ሃገር ዘበሳብሳ ዘሎ ኣብ ውሽጥና ዘሎ ይዝብል ሓንሳብ ኣብ ውሽጥና ዘሎ ብውሽጥና ኮይኑ ሕማቅ ክገብረና ዝኽእል ሰብ የለን ይብል በቲ ካልእ ድማ ታባና ወፃኢ ኣብ ውሽጥና ተሓቢዮም ብዙሕ ሽግር ዝገብሩልና ዘለዉ ሰም እዮም ኣብ ኢትዮጵያ እኮ ፈጠራውነት ብፈጠራውነት ወይ ብብልሒ ዝህድም ሰብ እኮ የለን ኢሉ ኣብ ካልእ ድማ ታዳ ሰብ ብሰብ እቲ መንግስቲ ዝበሃል ብሙሉ ኣብ ጅባ ሃብታማት ዝነብር ከም ዝኾነን ብሙሉ ዋና ናይቲ ኣብቲ ዓበይቲ ፅላታት ናይ መንግስቲ ዘሎ ብሃብታማት ዝተገፀ ከም ዝኾነን ነቲ ባንክታት ይኹን ነቲ ዘሎ ዕድላት ድማ እቶም ሃብታማት ንሳቶም ሸንኮለል እናበልዎ ከም ዝነብሩ እዚ ከዓ ምግናን ዘየድልዮ እዩ እቲ ሆቴላት ብመን ይውነን እንተኢልካዮ ሓደ ሆቴል ጥራይ ዝውንን ኣይኮነን መብዛሕትኡ ግዜ 2-3 ሆቴላት እቲ ትካላት እቲ ኣለሙዲ ዝበሃል ጥራይ እንተትርእይዎ ሃብታም ዝበሃል ናይቲ ሸራተን ሆቴል ዋና ስዑድያዊ መበቆል ዘለዎ ዝበሃል ኣለሙዲ ንሱ ዘይብሉ ትካል የለን ኣብቲ ሃገር ዳርጋ እቲ ሃገር ናቱ እያ ክትብላ ትኽእል እዩ ኢትዮጵያ ትበሃል ኣብ ዝኸድካዮ ሴክተርስ ንሱ እዩ ናይ ስጋ ድዩ ናይ እንቋቁሖ ድዩ ናይ ፀባ ድዩ ናይ ገለ ድዩ ናይ ሆቴል ድዩ ናይ ትምህርቲ ድዩ ኤቭሪ ሴክተር ናይቲ ሃገር ናቱ ዳርጋ ክትብሎ ትኽእል ከምኡ ድማ እቶም ካልኦት ስለዚ እዚ ኢትዮጵያ ዝበሃል ሃገር መብዛሕትኡ ሰብ ክጥምት ጥራይ ዕድል ዘለዎ ንቐፅል ድሓር ኣብዚ ካ ስምዑ እቲ ድራማ ናቶም እናሰማዕና ከይድ ኢና ኦሮሚያ ክልል ላይ ያለው ችግሩ አይነገርም እኮ ችግሩን በኮሪደር ልማት ለመሸፈን ይሞክራል ችግሩን የመንግስት ባለስልጣኖች በብዙ አጀብ ሄደው እዛ ከተማ ውስጥ በሚያደርጉት ስብሰባ ሰላማዊ እንደሆነ ይነገራል ዛሬ እኮ በዚህ ለውጥ በ7 ዓመት ውስጥ አንተ የዚህ ክልል ሰው አይደለም ወይም አንተ የዚህ ክልል ብሔር አባል አይደለም ለቀ መውጣት አለበት ተብሎ በመቶ ሺዎች እኮ በአገር ውስጥ መፈናቀል አገር ጥለው ወጥተዋል ኢትዮጵያ ቴሌቪዥን እና ነፋና የመንግስት ሚዲያዎች እልላሉ ኢትዮጵያ የወደብ ባለቤት ሆነ የተባለ ሚኒስትሮቹ ራሳቸው ይገርሙኛል እኮ እንታይና ንሰምዕ ዘለና ኢትዮጵያ ዝበሃል ፕራንክ ዝኾነ ሃገር ወይ እውን ድራማ ዝኾነ ሃገር እዩ ዝብል ዘሎ ኩሉ እቲ መንግስቲ ዝገብሮ ሸፈነ ኢሉ ህዝቢ ኢትዮጵያ ብሓዊ ይጥበስ ይቅተል ብጥሜት ይረግፍ ኩሉ ዓይነት ስቃይን ሽግርን ከሎ አብይ አሕመድ እንታይ ይሽፍነሎ ብኮሪደር ልምዓት ዝብል ፌክ ዝኾነ ፕሮጀክት ገይሩ ይሽፍነሎ እዩ ዝብል ዘሎ ኣምሓራ ከይዱ ተሳኢሉ ክመፅእ ከሎ ዓብ ሴኪሪቲ ኣዋፊሩ ንኩሉ ነገር ሰራዊትን ኩሉ ነገር ቆይሙ ዝገብሮ ሸው ምዃኑ ኮሪደር ልምዓት ወይ እውን ዝስራሕ ዘሎ ፅርግያ ሕማቅ ማለት ኣይኮነን ካብኡ ንላዕሊ ኣገዳስነት ዘለዎ ንህዝቢ ኢትዮጵያ ዘገድስ ዘይመሃር ህዝቢ ትምህርቲ ዕድል ተዓፅይዎ ዘሎ ናይ ምንባር ዕድል ተነፊግዎ ዘሎ ብሚልዮናት ዝቁፀር ህዝቢ ከም ዘለዎም እዩ ዝንገር ዘሎ እቲ መንግስቲ ግን
افيك زخونه بروجكت مستهلو كونتات نا ኢትዮጵያ ዘይቃዶ اب فانتازي ዝነብር ፕሮጀክታት መግባር اب بتلفزيون بقال عندما نتكونتات نتحسد كم حق امسيلو نكقصل يفتن كم زلو يزنقر زلو انت تحكي ابزريو معلتاوي فانو تعويتو فانو زغبرو زلو نابلاينا نري كاب فانو زبرت دما زتريو زلوهم نايتي ناي اورومو قالسي اورومو ليبريشن ارميز بالوي ون فرونت زبال نسو زمارخو اصوار كابتي سراويت ناي اب مالتيو انتاي لو مابس يفهم نيرم تي اورومو ليبريشن ارميز بال بريكينج يلو اب قدم غندي ساعات دوصي نيرو نايس انهيليتس اندف regiment to West Shua captures weapons and soldiers. In a major military operation today, Ole Central Command successfully neutralized an entire ADF regiment in the Abuna Zbahal Botatat Malatuzi. Kabzi Susa comes to Hazun, Tesan Hamishan comes Osalun, Mitin Salasan, Arbaten casualties Malatu. Tainan Rizalana. Zra all our forces secured a substantial arsenal of weaponry, including Mitin Susan Haden, AKM rifles, Aserte PKM machine guns, Hamish snipers, Dashk and heavy machines. Is the three was a Lohom Sarawit, normal night your Sarawit iconan. Intaida, Hayal Sarawit, Nana Ab Sarawit Kamar Zhil. Ab Ethiopia ዘሎ ወታደራዊ ምንቅስቃስ ተራ ከም ዝፅንፅዋይ ወይ ግን ንሽተይ ነገር ተቃውሞ ገለ ይኮነን ሰፊሕ ዝኾነ መንእሰይ ዝተሰለፎ ብኣሽሓት ዝቁፀር ኣፅዋርን ከላሽናትን ብረትን ሒዙ ናብ በረኻ ሰፈረ መንእሰይ ስራሕ ናይ ዕድል ዘይብሉ ናይ ትምህርቲ ዕድል ተነፊግዎ ዘሎ እቲ ቃልሲ ድማ ከም ኣማራፂ ናይ መጻኢዩ ገይሩ ዝወሰዶ እዩ ስለዚ ፋኖ ካብ መዓልትና መዓልቲ ዓወት ኣምፅኡ ክንብል ከለና ካብኡ ንላዕሊ ድማ እቲ ናይ ኦሮሞ ዝበሃል ዘሎ ድማ ገጅፍ ዝኾነ ምንቅስቃስ ይገብር ከም ዘሎ ስለዚ ኣብ ኢትዮጵያ ዘሎ ሽግር ኣብ ዘለዎ ሽግር ብሓደ ድራማ ወይ ክልተ ድራማ ክስገር ዝኽእል ነገር ዘይኮነ ሰፊሕ ዝኾነ ፀገም እዩ ዘለዎ and we will see ካብዚ ጉዳይ እዚ ከመይ ገይሩ ክወፅእ ይኽእል ተራ ነገር ተዝኾንሲ በዝን በትን ኢልካ ክትሓልፎ ትኽእል ትብል ኢኻ ኣምሓራ ብማይት ኣሽሓት ዝቁፀር ሰራዊት እዩ ዘለዎ ኣብዚ እዋን እዚ ይበሃል ትግራይ ዘሎ ሓይሊ ክንሪኦ ነፅንሕ ኢልና ፋኖ እዚ ናይ ሸኔ ዝበሃል ዘሎ ናይ ኦሮሞ ድማ ምስ ኣብ ክሰምራ ኣይኮነ ተስፋ ናይ ዓወት እዩ ዝረኣዮ ዘሎ ስለዚ ኢትዮጵያ ኣብ ሰንኮፍ ዘሎ ሃገር ክበሃል ከሎ እቲ ድራማ ናይ ኣብ ገዲፍካ እንተሪኢኻ ተስፋ ክግበካ ይኽእል እዩ ምናልባት ኢትዮጵያ ዲሞክራሲ ኢሎም ዝሓስቡ ንክቐብፁ እዚያ ስምዕዋስከ ስንት ዓመት ይቆያል ብልጽግና ወይም ጠቅላይ ሚኒስትሩ I want to be specific ጠቅላይ ሚኒስትር ዶክተር አብይ ስንት ጊዜ ይቆያል ምን ያህል ጊዜ ይቆያል ብላችሁ ታስባላችሁ እስቲ ገምቱ ስንት ጊዜ ይቆይና ስንት ጊዜ ይቆይ ምን ያህል ጊዜ ይቆያል በእኔ እምነት የፖለቲካ እንቅስቃሴው በዚህ ከቀጠለ የሌላ ተፈጥሯዊ አደጋ ተፈጥሯዊ ጉዳይ ካልመጣ በስተቀር ጠቅላይ ሚኒስትሩ ኢትዮጵያን 18 ዓመት ያስተዳድራሉ ብያምናለሁ ቆያል ብልጽግና ወይም ጠቅላይ ሚኒስትሩ I want to be specific ጠቅላይ ሚኒስትር ዶክተር አብይ ስንት ጊዜ ይቆያል እንታይ ዝብል ዘሎ 18 ዓመት ከም ማሕደራ ይኽእል እዩ ይዝብል ዘሎ ብኻላ ዘራርባ the guy will stay in power forever ስለዚ ኣብ ኢትዮጵያ ቤተ መንግስቲ ሰሪሑ ዘሎ ብምርጫ ገይሩ ካብ ስልጣን ክእለይሉ ዝሓስብ ሓደ የዋህ ክህሉ ይኽእል እዩ forget about their democracy shit ማለት እቲ ዲሞክራሲን ገለመለን ፅንፅዋይን ጆክን እዩ ኣብ ኢትዮጵያ ሓደ ብሽጣሩን በሓይሉን ዝነብረላ ሃገር ያ ዲሞክራሲ ዝበሃል ተራእዩ እውን ኣይፍለጥን ኣብታ ሃገር ኦኬ እስከ ንቐፅል ኣብቲ ካልእ ድራማ እቲ ሃገር መዓት ፍጻሜታት ስለ ዘሎ እስከ ዝስምዑ በፅሓና ሰበር ዜና እንትነስግረኩም ነበር ፕሬዚደንት ጊዜያዊ ምሕዳር ትግራይ ኣይተ ጌታቸው ረዳ ኣማኻሪ ሚኒስትር ጉዳያት ወፃኢ ምብራቅ ኣፍሪቃ ኮይኖም ተሸይሞም ኣለዉ ሎሚ ዕለት ቀዳማይ ሚኒስትር ኣብይ ኣሕመድ ካብ 3 ሚያዝያ 2017 ዓ.ም ጀሚሩ ኣይተ ጌታቸው ረዳ ኣማኻሪ ሚኒስትር ጉዳያት ወፃኢ ምብራቅ ኣፍሪቃ ገይሮም ሸይሞሞም ከም ዘለዉ እዩ እቲ ሕዚ በፅሑና ዘሎ ሰበር ዜና ተሓቢሩ ዘሎም ኣብ ቀረባ መዓልታት ምዝተፈላለዩ ማዕኸናት ዜና ቃለ መሕተት ክገብሩ ዘጸንሑ ፕሬዚደንት ጌታቸው ረዳ ኣብ ቃለ መሕተቶም ድማ ዝኾነ መርገጽ ሒዘ ብፖለቲካ ትግራይ ክሳተፍ ይኽብሉ ወልቃይትን በፕሪቶሪያ ውል መሰረት አጽድቅልን አለው አብይ አህመድ ወልቃይት የፕሪቶሪያ ስምምነት አካል አይደለም ወልቃይት ሌላ ፕሮሰስ ነው አላቸው ደጋግመን ነግረናቸዋል ወልቃይት ረነን እስኪ እንስማው እንደገና ጌቾ እናስታውስ ያጠቃነው ነገር የለም
አብይ አህመድ ሰሜን እዝ ተጠቃ ከተባለበት ከ3 ቀን 4 ቀን በፊት ሰራዊት ከመላ ኢትዮጵያ ወደ ትግራይ ያስገባ ነበር። አሁን ኢትዮጵያ ከገጠማት ጣጣ መዳን የምትችለው እንደ አብይ አይነት ቀጣፊዎች እንደ አገኘው ደመቀ አይነት ቀጣፊዎች በቃችሁ ሊባሉ ይገባል። ከባድ የሚባል ማያወላዳ የሚባል ምሳሌ አቅርብ ካልክ አብይ ነው አቅርብ ይችላል። አገር የአገር ክህደት ሲፈጸም ማየት የሚፈልግ ወገን አብይ አህመድ ጌታቸው ረዳ ስለምንታዩ አብ ስልጣን አምጪዎ ዘሎ ወይ ወን ሕጅውን ሓድሽ ማዕረግ ሂብዎ ዘሎ ንዝብል ታክቲካል ስትራቴጂክ ከሆነ ኸልዩ ምክንያቱ እቲ ጌታቸው ረዳ ዝበሃል ገለ ክፋል ሕብረተሰብ ናይ ትግራይ ብፍላይ ኣብ ዲያስፖራ ዘሎ ይድግፎ ስለ ዘሎ ናይ ዲያስፖራ ደገፍ ድማ ኣመን ኣድልይዎ ስለ ዘሎ ኣቢ ምናልባት ካብ ዝተበገሰ ክኸውን ኸልዩ ምክንያቱ ኢትዮጵያውያን ኣብ ዲያስፖራ ዘለውና ኣብ ጉሒፎም እዮም ብፍላይ ተወላድና ኣምሓራ ኣብ ዝኸዶ ኣብ ለንደን ለንቀና ሓደ ኮንፈረንስ ግበር ነይሩ ኣብቲ ኮንፈረንስ ኣትዮም ጉዶም ነቲ መንግስቲ ጀኖሳይድ ዝፍጽም ዘሎ ከመይ ጌርኩም እዮም ኣብ ኢንቨስት ክገብሩ ተሓስቡ ዘለኹም ርእስኹም ይሰርሕ ዲ ብምባል ነቲ ኮንፈረንስ ተረበሽዎ Can you translate something of Ethiopia? Sorry, the Ethiopian government is on war on Amhara. The Ethiopian government is killing Amhara people right now. Excuse me. 1 million Amhara people died. The government took 3 trillion out of كم تري ودا لغما بحد وعلى إلو أبي أحمد ينفسر اسك السحبيل زجبرا بلندن توم نايفانو أبلات وتيوم ويون تولى تام حراتيوم زعبا إنفستمنت كابت حسبو منجس إثيوبيا منجس نيابي أبا محرا لما يتشهد تقصر حزبي أبحد جاوديقو خمزلون نسوها زي قاتاتي قتل كمزلون بمبال كاتسأل كم زنا جبرو أبزخونه يكون أبي الإنجليز جبر كونتات كفشل وينان رزلنا سلازي تيكين أتابع إثيوبيا زلوا كونتات نسوم أبي أحمد كفترة زدل زلوا سيلن أبكون النت نريو زلنا كونتات ننبينيو أبي أحمد قلنا كتاجو ردا كتك أملي دل خمزلو نمنتهاي كتك أملي دما كنرينا سنهلنا زياس كسمعوا. You bear some of the blame, but you say General Tadesse bears a lot of the blame as well. So why give him the seat? Why should he lead if he's part of the problem? Well, it's not for me to decide. In our consultation with the Prime Minister, he tried to impress on me that maybe he is a better choice than most everybody that have been vying for that position. Have you gotten a chance to speak? سنتايز بالزلو تي أفتكر زلو قوسوي دراما ود ورده كابا خاز حيش كم زي كوني خنا غير كذا لها سلازين عقد سلطان قديف كان عم حبسي انتي ترجم على اللو التتجراي وريدات تزلا وسيت نايكلت يخميو سلازي سلامتاي نسو متيو نزبل زكوا بزح كجلس قال لي كلني يجن انتي زبل زلو كابتن كلهم أبي أحمد نعي كم زنجرن وين كذا كمن كم زفتني كابتن كلهم نتبوتات تكره بوزغلو زبحال زلو زحاش نسي بمبال نعو كم زهابن بر أبو انتسفا كم زي بلو نعوون كم حيشو يزبل مخرج خمزي بلو بمبالي تزارب زلو بحفشة انتهم زلا وشينا نري زهبو زلو سلطان دمانتهم هو حد قبل عليهم كم تسعين نجتها ردا ولا قاب سلطان كم تسعين تفتهم كنت أبغمو نعاقاتكم كقاصر له زخيل سلطان كن كوبي زبل زأنفد مخنياتنا من قدينا نرزلنا زي درامنا إثيوبيا تغسل كم زخونن بفرلا يمسام حراز جبر دما زبرت عنا خونك خي كم زخيل حدا عبد راما وانت فتيرو لهم سام حراز في زملكات ولا مسارات አጽድቅ ልናለው አብይ አህመድ ወልቃይት የፕሪቶሪያ ስምምነት አካል አይደለም ወልቃይት ሌላ ፕሮሰስ ነው አላቸው ደጋግመን ነግረናቸዋል ወልቃይትን ኦህዴድ የሚፈልገው ለትግራይ መስጠት ብሎ የሚያስብ አይደለም ይውልሲ በቃ ይሄንን በጣረጋግጬ ነግራቸዋለሁ የፈለገው ይሄንን መዝግቡት ይመዝገብ እቺ ቀንም ተመዝገብ at the end of the day የናብይ ካልኩሌሽን ወልቃይትን በተመለከተ ያማራማ አይሆንም የትግሬማ አይሆንም ብለው ለፌደራሉ ተጠሪነት ያለው ክልል ብለው ወልቃይትን ልክ እንደ ድሬዳዋ እንደ አዲስ አበባ ኦን አድርገው በቀጥታ እነሱ የሚያዙበት ምድር ማድረግ ነው የሚፈልጉት የወልቃይትና የራያን ጉዳይ በተመለከተ የደራ የመተከል زخا كال جيمكا كلتا زيتي والقايد زبحال تحمرا والقايد زبحال زلو كبابي أمونغو كلتيوم حيلتات عبي بأس كفتر كم زغلن فدرال منقس دما نتي نام حرا يكون تقراي كهبه بعلو كقواص رقم زلن نعود مع بحيل كبو زغلي مغنياتو إذا بوتازي مسير ترى ركب زلو وصل زخونه بالسودان زلو ركب زلو بوتاون سلو زخونه بس سمعج
ተግባር አዲስ አበባ ላዕላዊ ግዛት ትግራይ ናይ ክልል አምሓራ ገይሩ ዝተሰርሐ ጸብጻብ ንመቐለ ኣወጢሕሎም ኤጀንሲ ፕሬስ ኢትዮጵያ ሕሙራ ኣካል ክልል አምሓራ ገይሩ ዘቕረቦ ጸብጻብ ብህጹጽ ክእረም ይግባእ ክብል መንግስቲ ትግራይ ጻውዒት ተቕሪበሎም ኤጀንሲ ፕሬስ ኢትዮጵያ ክፍሊ ቋንቋ ትግርኛ ሎሚ ሚያዝያ 1 ኣብ ዘቃልሑ ዜናም ክልተ ዞባታት አምሓራ ዝራኸብ ፕሮጀክት መንገዲ ጎንደር ሕሙራም ይጽገን ኣሎ ብምባል ሕሙራ ኣካል ክልል አምሓራ ገይሩ ብምቕራብ ሕገ መንግስታዊ ጥሕሰት ዘለዎ ዜና ከም ዘመሓላለፈም ቤት ጽሕፈት ጉዳያት ኮሙኒኬሽን ትግራይ ኣፍሊጦሎም እስተግባር ተራጸብጻ بعفشا اتزلو زربا اتزلو قرحنتا ابت حجر بقليلو كفتح يخليلو زقمت نتكونتات بغربا زي كاتل زلو حيلة راينا خنبل نخل لذي تايم بومبا ابت حجر زلو ازي بزح مسجزيا كفنجر زخل بومباتاتنا نرزلنا نغزل ابت خالد ተልኡኽታት ንክፍጽም ተረጋጊፍና ክንሰርሕና ክብል ኣብ ወንበር ህወሓት ዶክተር ደብረጽዮን ገብረ ሚካኤል ገሊጸሎም ኣብ ወንበር ህወሓት ዶክተር ደብረጽዮን ነዚ ዝገለጸ ማእከላይ ኮሚቴ ውድብ ህወሓት ፕሬዚደንት ጊዜያዊ ምሕዳር ኮይኖም ስሩዕ ንዝጀመረ ሌተናንት ጀነራል ታደሰ ወረደ ትማሊ ናይ እንኳዕ ደሓን መጽኻ ሰዳር ትካላዊ ነጻነቱ ሓልዩ ተረጋጊፉም ሓቢሩ ክሰርሕ ምዃኑ ምግላጹን እቲ ቤት ጽሕፈት ገሊጸሎም ህወሓት መቸም ሓድሽ መራሒ ኣነ ካብ ነዊሕ እዋን እውን ዝደልዮ ዝነበረ መራሒ መጽእዎ ኣሎ ነቲ መራሒ ሒዙ ናበይ ገጹ ክኸይድ ይኽእል بتخكل كبوديوم كدقسو كرغاغوديوم كالارستيو اتزلو زرباغد نتي ود ورده زبحال زلو زوهابو زلو زرباد ማስከዝባ ከዚህ በፊቱ እዚህ ነኝ እያለ ጫወታለሁ ብሎ 2 አመት ሙሉ እንደተጫወተው መሄድ እንደማይችል ያቋል እኛም አንለቀው ስለዚህ ጀነራል ታደሰ ወረደ የ4 ኪሎ ወኪል ሳትሆን የትግራይ ህዝብ ወኪል ነው ጀነራል ታደሰ ወረደ የተቀመጥከው የፕሪቶሪያ ስምምነትን ለማስፈጸም እንጂ ጫቅላው 4 ኪሎ ላይ የሞጫጨረው የማይረባ ምንም ትርጓሜ የሌለው መጣጽፍ ልታስፈጽም አይደለም مخرج وهاب زلي بحفشا تي ጌታቸው ረዳ ከምውን ጻድቃን ዕላማ ናይ አብከ ሳለጥ እምበር ናይ ትግራይ ሽግር ንኸፈትሑ ከም ዘይኮኑ እቲ ኣብ ትግራይ ዘሎ ዝዛረቦ ዝነበረ እዩ አንተ ነገር ግን አላ አነ ትገርመኒ ማለት ሕማም እዩ ሕማሙን ክትብሎ ትኽእል ካብዚ እስከስሙ ትግራይ ኣብ ዝተኻየደ ዕልዋ ጊዜያዊ ምምሕዳር ኢድ ከም ዘሎ ዝኽሰስ ሻዕብያ ኣብ ልዕሊ ሓድሽ ፕሬዚደንት ጊዜያዊ ምምሕዳር ጀነራል ታደሰ ወረደም ዘመተ ጀሚሮሎም ማሕበራዊ መራኸቢታት ብምጥቃም ኣብ ናይ ደጋዊ ብቆንዱ ትግራይን ኢትዮጵያን ትኩረት ዝገብሩ ፕሮፓጋንዳታት ብሰፊሑ ዝሰርሕ ዘሎ መንግስቲ ኤርትራ እተን ብሚኒስትሪ ዜና ዝመሓደራ መራኸቢታት ማሕበራዊ ሚድያ ዝተፈላለዩ ጽሑፋት እቲ ስርዓት ይዝርጋሐን ዘሎም እቲ ኣብ ትግራይ ዝተፈጠረ ፖለቲካዊ ቅልውላው ኣብ ምግዳድ እናሰርሐ ዝመፀ መንግስቲ ኤርትራ እቲ ብወገን መጻቦ ክልል ዓፋር ኢትዮጵያ ንዓበይ ዝመጽ ዘሎ ወታደራዊ ምጥንኻራት ወደብ ዓሰብ ክትውረርያ ብምባል ኣብ ትግራይ ዘሎ ምትእታው ተጠቂሙ ነቲ ኣባዓቶ ጌታቸው ረዳ ዝምራሕ ዝነበረን መሳርሒ ፌደራል ኢሉ ዝፈረጆም ጊዜያዊ ምምሕዳር ብሓይሊ ብቕልጡፍ ክእለ ብምጽዋዕን ጸቕጢ ብምፍጣርን እቲ ብዓሰብ ዘንጸላልዎ ሓደጋም ኣጀንዳ መንግስቲ ኢትዮጵያ ትግራይ ክኸውን ከም ዝገብረዮም ብዙሓት ተዓዘብትና ገሊጹ ቀንዮም ሕዚ ድማ ኣዛዚ ሰራዊት ትግራይ ኮይኑ ዘገልግል ዝነበረ ጀነራል ታደሰ ወረደም ፕሬዚደንት እቲ ጊዜያዊ ምምሕዳር ምዃኑ ስዒቦም ሻዕብያ ካብ መፈለምታ ሽሞት መዓልቲ ጀሚሩ ስጋብ ሕዚም ስጋኣት ከም ዝሓድሮ ብግልፂ ይዞም ተልሎም بحفشا تي ناي تግራይ إليت ሽግርናቱ ናብ ኤርትራ ተጸግዖ መፍትሒ ዝረኸበ ኮይኑ ዝስምዖ ስለ ዘሎ ንዑ ሸለሊልካ ጉዕዞኻ ምግባር ጥራይ ኣገዳሲ ምክንያቱ ኤርትራ ትበሃል ካብ ትግራይ ሰላም ረኺባ ንኤርትራ ሰላም ተረኺቦም ጽቡቕ ጎረቤትና ስለ ዝኾነ ኪኑ ግን ኤርትራ ካብኦም ትደልዮ ነገር የለን ኣብዚያ ገለገለ ጸላእቲ ኤርትራ ብዛዕባ ኤርትራ ሓቂ ክዛረቡ ይጅምሩ ኣለዉ ሄርማን ኮሆን ዝበሃል ሓደ ብዛዕባ ኤርትራ ክዛረቦ ዝረኣኽዎ ሲ Ethiopia is suffering a terrible drought while Eritrea in the same neighborhood with the same rainfall and climate continues to feed its people. Ethiopia and Eritrea ናብ ሓደ ከባቢ ዘለዋ ካብ ኤርትራ ንላዕሊ ድማ ዝለዓለ ማይ ዝረክብ ኢትዮጵያ እዩ ደርቅን ጥሜትን ግን ኩሉ ግዜ ኣብ ኢትዮጵያ እዩ ዘሎ ካብ ኤርትራ ንላዕሊ ደርቂ ኣብ ኢትዮጵያ እዩ ዘሎ ትፍልልይ ድማ ኤርትራ ነቲ ዘሎ ጸገም ክብድህ ዝኽእል ካፓሲቲ ወይ እውን ትሕተ ቅርጺ ዲጋታትን ሓጽብታትን ስለ ዝሃነፀት እንኳላይ ብቁሩብ ማይ ነቲ ዘሎ ኩነታት ንምቕያር ብዙሕ ስራሕ ስለ ተሰርሐ ብሕጂ ኤርትራ ትጠምየሉ ትሽገረሉ ግዜ እናወሓደ ክኸይድ እዩ ሓደ ብሉለይ ንኤርትራ ድምስክሩ ዘለዋ እዚኦም ብዙሓት እዮም ካብዚ ንላዕሊ ኣገዳሲ ዝበልክዎ ግን እዚኣ ሕጂ ንሪያ ዘለና ኢና ምናልባት ሓንቲ ካብተን ተስፋ ዝሃበትን ፍጻመ እውን ክብላ ይኽእል እያ ኣነ ስለምንታይ ከምኡ ይብላ ኣለኹ this is very very important milestone development ወይ ኢቨንት ክንብሎ ንኽእል ኢና European Union in Eritrea managing director ናይ ኤውሮጳ ሕብረት ወኪል ናብ ኤርትራ ከም ዝመፀት ኣብዚ ስእሊ እውን ግዲዮን ያውፅዎ ነይሩ ኣብዚ እውን ስእሊ ምስቶም ፍሉይ ልኡኽ ምስቲ ዝተፈላለዩ ልኡኻት ናይ ኤርትራ ተራኺባ ከም ዝነበረት ኢና ንርኢ ዘለና እንታይ እዩ ዝብል እሱ
at the invitation of the government of the state of Eritrea, Eritrea بزجبرلا عدمة on the 3rd and 4th of April بسالسين ربعين ورهربعت على سلسلة ربعتين ورهربعت أسرع مشان Mrs. Rita تبعت تسب مالتيو نبي إيرترا مزيا كم زنبرتن مسنا إيرترا high level the delegation مسنا إيرترا مرحتي بفلا ministry بتاعت وتعين إيرترا أتو عثمان صالح كم صراحة مس minister حبريتا أتو يمانا جبر مسكلن كمون مس minister وطبعا مخارناي president كمون ناي هقدف أتو حقوس جبر هي وقت كم صراحة زين جرزلو also engaged with the residents of نايتهم كالوت ambassador وكالتي نا European Union, US, UK, Egypt, Turkey, South Africa, كمون international partners such as UN بس كلاتهم كم استرغبت دارجع بيرترا زللو خدمة بزعب بيرترا أون تاوس إلى الذهب زللو سلزغوني زي بالدعمي أقدر سمع باليو أوروبا مس أمريكا يفنتات سلزلو أنت واحدنا أوروبا قراب لإيرترا نخلعل مستي استراتيجية كواك أمام تانادنا push كم زدلن سرح كم زدلن نتي وكيل نبي إيرترا معدام دما أقدر أسسقم تكم زنبريز رزلو. The main objective of this visit was to exchange views with Eritrean leaders on how to develop the relationship between the European Union and Eritrea. Different opinions to continue the dialogues were identified in the start of the broader discussions. لذي إيرترا engagement نتزلو كنتات نتزلو كبابينا تدغيما زلوات الوامس كالو تقرات مفتاح بزهز عري قبر كم زلون إزيز عري زدما بزلا على النهار كقتل تصفان قبر مهنياتو إيرترا نزح جزء تصقم نكت بدهن تقينا زدل سقمتي كتوسط كم زلوان صيل كامس بايد يكونه كم زنريا زلنا تسفخان قبر مبر صلاة إيرترا كل جزء نكفانا إيرترا زح تقصل زخونه بزع جزء تسفخ تمبر ما يتخلني مبر تمن إيرترا دفلتواس حدا ambassador Andreas Simmer day of German Unity ambassador Andrea ناي أبيرترا زنبرة مالتيو. I admire the Eritrean people for their steadfastness. Few people would have resisted this pressure from outside. As the saying goes, for each year you stay in Asmara, you gain a year in life expectancy. نفسه كيف جزيها أبس مرز أنا حكالو قد ما يخاننا وحيز خيط كم زبال قبل العلز بإيرترا زورده إيرترا وينتراهم كتس أور وزغلو ما نم كتس أوراي مخالن بمبال عبي كومبليمنتس جبريو كبري يهابو زغبرونا وحدنا بزوانزي إيرترا دما بلو خيلات وص زال حجر كم زخونتنا نرزلنا تسفى نجبر أبكر بمسا إيرترا أبزبلة درجة تخيط أخنريا ناي تتسفاناتنا دما أبزيرو استبقى سيكونن لا يجبروا سبورت جبروا دقفكم ما يتوحدنا بالكو مزي أقداسي كقد فكم let's go